خزرو اتقل فيتوني ومو خف نداري كوفي لي شوكل نقمو اتقل فيهمني وتاخدخن لغا فقري كاكا امو كفل نشتن نراردا انا كخريد اللي لخو شوكل لخو وكاكا يكل لخكا كفل سلام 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 نيتشانا ليت خطفتها منكم دحناتكم انا سلام املاك مسكان ببنكم سلامكم بزح ترفيا للي همي وعلكم همي مشكوهم انا سلام املاك مسكان بدقامي يو انا نزا channel حدث رغنكم لايك سبسكرايب بمقار ቤተሰብ ይኹኑ ቤተሰብ ድማ ብልሙድ ላይክ ያና ጽሪተኩም ኮሜንት በማት መበረታኩም እየፈለኒ ስለትገብሩልኝ ምብርታ ይቀኒልኝ እግዚአብሔር ይخبرልኝ ነውልኹ ናይ ድማ አንተ ትፍተና ድማ ዳሌክስና ሊሊዮም ልኾንለው ማለት እዩ ያው ቤተሰብ እንግዲህ አመንጎም ለሎ ግጭት ሁላትና እንፈልጠውና ተማሊ ያው ናብ ደገ ክወጽእ ቁልፍሃም ለሐበውሉ ገዛሃም ለቆለፉ ናይ መኪና ቁልፍለም ደማሃም ለሐበውሉ ሁላትና እንፈልጠ ኮይኑ እንግዲህ ለማ እንት ድማ ንክኸድ ተዘጋጁ ወጹ ያው ኮፈልሞ ልንራዳዶ ነገር አለና ሓደ ጊዜ ከናግረካ አይደለለሁ ትሎልል ማለት እዩ ስደማ ንኖ አነ ከዝክ ኸዲ ቸኩለን ነው ማ እትቁልፍሃምኒ ይላ ማለትና እዛ ድማ ዋ ሙከካ እሞ ኮፈል ኮካ እሞ ኮፈል ንሽተን ለናግረካ ነገር አለው አዳምጽን ሓንቲ ጊዜ ትሎ ማለትና እሱ ድማ ከፍ ማለት ታይኻትኾን ለኻትሎ ማለት እዩ በቃ አነ ከኸዲየ ናብ ደገ ግዴታ ከወጽየ ግዴታ ምሽደው ትኸድ ለኻ ናኸድካ ትጋድም ለኻ ልክኒ ካላስ ከገድማናይ ኸሙ ይገብር ስለለይ ተአምኒ ለእመን ሰው አይክሆን ለእመን ሰው አይክሆን ካብ ገድም ይውልዋ ማለት ቤተሰብ ኦ ማይ ጋድ እና በመጀመሪያ ለይተመን የኻለበ ለተባልካዩ ምክንያት ለእሙን ነገራት ስለትገብር ለኻዩ ሓደ ማለት እዩ እውነት ሓደ ሰብ ለምን በቃ ለእመን ነገር ተገሩ እምነት ተግድሉ አይተመንክ ባህል ግዴታ እዩ ማለት እና እሱውን ያው ባል ሐዳር ሰው ምንም ለብላ ጓል ቤና ጓል አብ ጓል ለላቶ ክላስ ሓደ ክላስ ምስ ሓንቲ ጓል ምሕዳር ማለት ካዝብላዕ ለሲ ውርዴት ታይኖ ቦነት ካዝብላዕ ውርዴት ታይኖ እንዴ ጋራ ሓቃ ከአትጥርጥር ለይጥርጥር አይፍጥር ድባል ለይጥርጥር ለይፍጥር ይባል ማለትና ታይትል ነው ሩዋስኪ ቤተሰብ እውነት ለመናገር እስክ ፍሮዱ ደስ ኮይዱ ደስቤት ኸይዱ ሰበብላ ኦሜብላ ቤናት ነበር ሰይቲ ኣብ ሓንቲ ክላስ ትካርያት ነበር ሰይቲ ምስኣ ምሕዳር ማለት ኦሬዲ ቤተሰብ ታይርኺ ደቅ ሰድኺ ርኺ ምስኣ ልብል ጥያቄ ምስቕረላ ስዳይ ሮኺ ታይፈልጣነ ሓደ ክላስ ምሕዳር ማለት ግን ያውዩ ያብላሳ ማለት እና ኦሬዲ ዚና ማና ቤተሰብ ናማና አነ ናታ ደጋፍቲ እትጌጋ ሙሉ አውና ሃለ በቃ ተበዳል ኮይኑ ከከራኸር ተበዳል ኮይኑ ክናጫነጭ ከሎ አነ በጣም የተገረመ ቤተሰብና ምሳሐዋትክ ኮይንኪ አድምኪ ላንጋላታኽኒ በቃ አደመና ሰራህ ከለይሉ ክንደይ ይናገር ማለት እዩ ተሓደ ነው አልሐው ምን አስሐው ተሓደ ድማ ናይ ሊሊ ሐዋንሽተን ሐዋይና ናይ ዋዕላ ሐዋት ማለት እዩ እንግዲህ ህይወቱ ሓዳሩን ከይብጽበጽ ልጽርለው ናይ ዋዕልቶ አሕዋቲኦም ማለት እዩ አሕዋትኪ አርም ካምስ ትገብር ለኸኒ እዝኔ ተባላሽ ለኸኒ ካብ ገድም ኣብ ደስ ስለለኒ ሓድር ኣብ ደስ ስለለኒ ይውል ኣወይ ይውልካ ኣይ ሓድርካ ምስ መነርካ ልብል ጥያቄታት ከይሰምዕ ይውልዋ ማለት ቤተሰብ ኦርዲዚ ታይልሆን ለክርደና ይኻለ ኣነ ብቻ ትማለ ገልጾ የነረ ሓዳር ፍቅሪ ብልመና ልሆን ነገር የለ ይለኩም ነው ቤተሰብ ኦርዲ በቃ ምስተለመነ لا تلمنا مسخدو قدرسي يقدر لبيتسب يبسلينا سقطت له بونت سقطت له سقطت مرز يحش وهالتي انا يحش بيتسب
እንዴ ክንደይ ግዜማ ለመንካሲ ክንደይ ግዜ እስኪ ለመንካ ክንደይ ግዜ ዋ እና ተአክለኩም ደሌ ቤተሰብ ሓደ ነገር በቃ ሓደ ሰብሲ ተፍጥኑ እምብርምብር ሰዋይ ማለት ተፍጥኑ ምንም የኻለይ ተውዕሎ እና አነ በቃ ካብ ገድምሲ ካልእ ሰብ ክኾነክ ካብ ገድምሲ እትልነበረ ገፀይ ትነበረ ባህሪየተይ ከግኒዮ ከይትሓስብዮ በቃ ኣብ ደስ ስለለኒ ክሓድር ክኽእል እየ ኣብ ደስ ስለለኒ ክኸድ ክኽእል እየ ከዚ ድማ ቁልፊ ሃብኒ ናብኣይ እየ ክኸድ ናብ ቤተይ እየ ክኸድ ምንም ድማ ኣይሓድጋኒ ኣብ ጎና እየ ክኾን ኣፍቅረ ካላትኒ በቃ ኦረዲ ኣይተፍቅርንስ ኣይበሃል ኣይተፍቅርን ሓደ ሰብሲ ኣይተፍቅርን ይበሃል ይኾን በቤተሰብ እንዴ ሓቀይ የቤተሰብ ሓደ በዓል ሓዳርሲ የፍቅረካ እየ ተይልካሲ ታይ ትምልሰሉ በዓል ሓዳር ኢኻ ኣነ የፍቅረካ ይብሉካ ናደገሰ ተጠይቐካሲ ታይ ኢኻ ትምልሰሉ ኣነ በዓል ሓዳር እየ ኣይትቕረበኒ ኦረዲ በእውነት ማለት ቤተሰብ መካበድ ትገለ ከይትውኒ በቃ ኣነ በዓልቲ ሓዳር እየ ናይ ባዕለይ ሂወት ለለኒ ሰብ እየ ኣይትቕረበኒ እዚ መልሲ እኮ ሓጭር እኮ እዩ ቤተሰብ እንዴ ኣብ ጎና ክኾነ የፍቅራትኒ ኣብ ምፍቃር ገበን የብሉ ምፍቃር ለሎ እዩ ሓደ ሰብ ይተፍቅረኒ ይበሃል እዩ ኖ ይበሃል እዩ እንዴ ናተይ ትብሎ ሰብ ተልዩካ ናተይ ትብሎ ናይ ሂወት ኣጋር ተልዩካ ይበሃል እዩ ዋ ኣይትቕረብኒ በቃ ኣይትቕረብኒ ኣነ በዓልቲ ሓዳር እየ ኣቦ ቆልዓይ ሓዳር ኣለኒ ሰበይቲ ኣላትኒ ውላድ ኣለኒ ማለት ሲ እንታይ ልዕቅብኒ ነው ቤተሰብ እና ኣነ ጎና ክሆነ እስከ መጨረሻ ማንም ልክልክለኒ ለዝዘን ነገር የለይ ይብሉ ቤተሰብ ሰው እንትረዳ ናይ መኪና ቁልፊ በቃ ንባዕለይ ክጥቀመሉ እምሽ ምሳኻ ነውሩ ዝኽሉ ካብ ግዛእ ጀምሮ ትሻራሸረል ነውርካ እና ኣነ እውን ለድሌን ነገር ስለሌሎ ቁልፊ ካይ እንደገ ክወፀልየ ትሉሞ መኪና ምንዳሕ ትኽእል ድኺ ኮይንኺ ይብላ ማለት እና እሳ ድማ ኖ ኣይክእልን ግን ዋላ ብሽፈር ገረ ዋላ ብገለ ገይራ ክኸደሉ ትብሎ ማለት እና ቤተሰብ እሱ ድማ ሃሙሌልኪ ይብላ ማለት እዎ በቃ ችግር የብሉ ኣነ ክገዝእ እውን ክኽእል እየ ኣድላይቲ ኮይኑ ክገዝእ እውን ክኽእል እየ ከዚ እውን ክገዝእ ክኽእል እየ ይብላ ማለት ቤተሰብና ግን ቤተሰብ ይልጥቀምሉ ነገር ስለልኾነ ኣነ ችግር የብለይ ይብላ ማለት እና እንግዲህ ቤተሰብ ግን ናብኡ ምኻድ ልዕቅበኒ ነገር መኪና ስለ ለቕረኽኒ ቁልፍ ስለልሓዝክንሲ ናብ ኣምካድ ልዕቅበኒ ነገር የለይ ይብልዋ ማለት ቤተሰብና እሽካብ ክንዲ ዝምውራድሲ እውነት ቤተሰብ ኡፍ እሽካብ ክንዲ ዝምውራድ እሽካብ ክንዲ ዝምርኻስ እውነት ለመናገር ይደብራል ተأجيرك ምንም ማን ለሓደ ጊዜ ምስ ይቅርታ ዳም ኣወዳት ወድውን በቃ ትፎትዮ ከም ትፎትዮ ተፈልጡ እምብር ከም ትፎትዮ ተፈልጡ ሲ በቃ እውነት ለመናገር ካልእ ሰብ ይኮነካ ማለት ኣብ ርእስኻ ይልስቀለካና እሳውን በቃ ናይ ትኸድነ ራዝ ዓይነት እዩ በቃ እና ተገይረካ ምናምን ላትልምኖላ ልገደድና ማእሶ ይኸድሎ ማለት ቤት እውነት እነሱ ተልልዎ ተወሰነ ማልቲ ሱቁሎም ኣብድሌቱ ዓንዱ ኣብድሌቱ ሪኡ ምናምን በቃ ገዛኦም ስናፈቆ ባዕሎም ንፈፈውሉ እውነት ክምለስ ይባልቲ ኣነና በቃ ችላውሎም ሱቅ ተትልዎ በቃ ሱቅ እና ለምን ካስከማ እዚ ኣነ እንድዒ ብቻ ናይዚ ሓሳብ ዝደገፍተ ይኹን ክእሉን ተመናገር ቤተሰብ ደኽምኒ ሰልችኒ ትልኖራና እንግዲህ እግዚአብሔር እውነት ያበርታህ ያጠንክርህ ምንም ማለት አይካሊ እውነት ለመናገርና እና ቤተሰብ ናይ ለማንት ቪዲዮ እዚ መስል ነውሩ በዛል ቪዲዮ እስከነራኸብ በዚህ ኤክሳናውተኩም ማለት ይብድጋሚ ቻናሌ ሓደስ ትርኾንኩም ላይክ ሰብስክራይብ ጎር ላይ በቅንዕና ማለት አይخفለይ ኩራት እና ኩራት ይብድጋሚ ሰሰናይ ጽጽቦ ጣጣሙ
መሞቻ ዳበለን አኹምና አልኹ ብዝክሰናተኩም ጎራተይ በድጋሚ ባይ ባይ